መርሓባ ተኸታተልቲ ማራ ኢንተርተይመንት፣ ከመይ ትኾኑ? እነሆ እምበኣር ኢንተርተይመንት ናትኩም ዝኾነት ማራ ኢንተርተይመንት ሎሚ እውን ኣዝዩ ፍሉይ ዝኾነ ወይ ማራ ፍሉይ ዝኾነ ትሕዝቶ ሒዛልትኩም እያ መፂኣ ዘላ። ኣብዚ ትሪእዎ ዘለኹም ተራ መንበሪ ቤት እዚ ኣብዚ ተገይሩ ዘሎ ሰናይ ተግባር ልግሲ ካብ ጁባ ወይ ካብ ሃብቲ ዘይኮነ ካብ ሕልና ጥራይ ምዃኑ ዘንፀባርቕ ዓቢ ቤት እዩ። ሎሚ ማራ ኢንተርተይመንት ካብቲ ስነ ጥበባዊ ድራማዊ ሲትኮም ውፅእ ኢልና ብዛዕባ ሓደ ዓቢ ሰናይ ነገር ክንገብር ኢና። እዞም ቤት እዚኦም ቤት እንዳ ኣቶ ኣብርሃም ክፍላይን ወይዘሮ ኣበባ ዮሴፍን እዮም ዝበሃሉ። ኣብዚ ተራ ቤት ትሪእዎ ዘለኹም ተራ መነባብሮ ከም ኩሉ ኤርትራዊ ዘለዎም ስድራ ውህበት ጁባ ዘይኮነ ሃብቲ ዘይኮነ እንታይ ኢላ ውህበት ሕልና ምዃኑ ብግብሪ ዘንፀባረቐት ዓባይ ቤት እያ እሞ ተተሓሒዝና ንእቶ እቲ ዕላል ኣብኡ ክነስተማቕሮ ኢና። ናይ ብሓቂ ናይ ብሓቂ ዘጎምጁ ዕላል የቕርበልኩም ዘለኹ። ሓቢርና ኣብ ውሽጢ። ኣቤት። ሰላም። ከመይ ውዒልኩም? እግዚኣብሔር ይመስገን። ጋሻ ቀትሪ ትቕበሉ ዶ? ከመይ? ከመይ ኣለኹም? ደሓን? ደሓን ዶ? ሄይ፣ ደሓን ዶ ኣለኹም? ሃየ። ጽቡቕ ኣለና። እንታይ ትበልዎ ሲሳይ ደኣ እዚ ኩሉ? ክቡራት ተኸታተልቲ ማራ ኢንተርተይመንት፣ ከምቲ ኣቐዲምና ክንብለኩም ዝጸናሕና፣ ሕጂ ኣብ ቤት ኣቶ ኣብርሃም ክፍላይን ወይዘሮ ኣበባ ዮሴፍን ኢና ዘለና። ኣብዚ ገዛ እዚ ሓደ ዓቢ ዝኾነ ሚስጢር ኣሎ፣ ዓቢ ዝኾነ ህያብ ኣሎ። ምኽንያቱ ሰብ ስለ ዘለዎ ኣይኮነን ዝህብ፣ እንታይ ደኣ ሰብ ሕልንኡ እዩ ዝህብ። ስለ ዘሎ ሕልና፣ ሕልና ኸኣ ንኤርትራዊ ናብ ዝኾነ ቦታ ዘብጽሖ። ኤርትራዊ ክብርታት ካብ ንብሎ ሓደ ድማ ንብጻይካ ከም ነብስኻ ምፍቃር ወይ ነቲ ዘይብሉ ከም ዘለዎ ጌርካ ሓቒፍካዮ ምንባር እዩ። ኣብዚ ቤት እዚ እውን ንሱ እዩ ጸኒሑና። ነዚ ዕላል እዚ ክነዕልል መጀመርያ ነዚ ባብ እዚ ንዘርሓወልና ኣባል ጋዜጣ ሓዳስ ኤርትራ ዮሴፍ ሃይለማርያም ብስምናን ብስም ኩሎም ተኸታተልቲ ማራ ኢንተርተይመንት እንዳመስገንና እምበኣር ክቡራት ሰማዕትና ወይ ክቡራት ተዓዘብትና ሼር፣ ሳብስክራይብ ከምኡ እውን ላይክ እናገበርኩም ነዚ መደብ እዚ ክስዕቡና ንዕድመኩም። ሕጂ ብቐጥታ ናብ ዕላልና ክንከይድ ኢና። ኣደ ኣበባ፣ ከመይ ውዒልክን? እግዚኣብሔር ይመስገን። ከመይ ትኾና? ጽቡቕ ኣለና። ጽቡቕ፣ ጽቡቕ። እሞ ሕጂ ሓደ ዓቢ ዕላል ኢና ከነዕልል መጺና። ማራ ኢንተርተይመንት ኣብ ዝተፈላለየ ናይ ንግዳዊ ምንቅስቓሳት እትነጥፍ ኢንተርተይመንት ወይ ማዕከን ሓበሬታ እያ። ኣብ ከምዚ ዓይነት ሰናይ ተግባራት ክትሳተፍ ከኣ ብዙሕ ሓጎስ እዩ ዝስምዓ። ንእግረ መንገድኻ እውን ኣበርክቶ ወይ ኣገልግሎት ንህዝብኻ ክትህብ ዓቢ ነገር ስለ ዝኾነ። ብሓፈሽኡ እቲ ዕላል፣ ዕላል ናብ ጓልክን ኣርያም እዩ ከብል። ኣርያም ኣብዚ ቅድሜና ነለ፣ እታ ሓንቲ ጓል 23 ዓመት ወይዘሪት ኮይናትልና፣ ኣዝዩ ዓቢ ሰናይ ነገር እዩ። እስከ ብዛዕባ ኣርያም እንታይ ተዕላና? ኣብ ከመይ ኩነታት ኢኽን ረኺብክና? ኣብ ከመይ ኣጋጣሚ? እስከ ብዛዕባ ኣርያም እንታይ ተዕላልና ብሓፈሽኡ? ብዛዕባ ኣርያም ደኣ ኣብ ደቀምሓረ እንድያ ተወሊዳ። ካብኡ እቲ ኩነታት እንድዒ ከም ገለ ኮይኑ፣ እታ ቆልዓ ኣዲኣ ገዲፋታ። ሕጂ እዘን ናይ ሕቦ። መን በሪሶም እኮ ረኺቦም። ሓደ በሪስ ከማን ኣነ ልዕለያ ኢሉኒ። መን ዝብሎ እቲ? እቲ ፖሊስ ሓበሬታ ድዩ በጺሕዎ ዋላ ባዕሉ ብኣካል ባዕሉ ረኺብዎ? እምበር ከይደ ልዕለያ ኢሉ። መሓሪ። መሓሪ። ባዕለይ፣ እወ። ንሕናስ ብገርሃን ካልእ ደልያ ምስ ኣተስብዋ። ንሳ ባዕለይ እንድየ ኣዕሊለያ ኢሉ። እወ። በቃ ኣልዒሎም ሕጂ እንዳ ደናግል እዮም ወሲዶማ መስለኒ። ኣብ ኣለዋ ደናግል። እወ። ሓገር ደቂ ፍቕሪ ባል። እወ እሞ ደናግል ደቂ ፍቕሪ። ደናግል ደቂ ፍቕሪ ኣብ ሔቦ ዘለዋ ድየን? እወ። እወ። ሕጂ መን ይብጽሕዋ? ባዕላቶም ፖሊስ ድዮም ገለ ምሽ ከይዳ ናብኡ። እዛ ቆልዓ እዚኣ ኣብኡ መቸም ኣምላኽ ዘይሞት ኣለዎ እዩ እምበር ሕማቕ ከማን ነይረ ሽዑ ግዜ ዝብሉና ማለት እዩ። ሕጂ ኣነ ልክዕ እዩ ውላድ ኣለውኒ እንዶ። ሕጂ እቶም ዓበይቲ ኮይኖም ገለ ሳዋ ከይዶም ሓንቲ ተመርዐ። እዚ ኸኣ እኒሀለ ኣለኩ ሕጂ እጽበር። ሰብ የብል ማለት ቆልዑት የብልና ኣብ ኢድና ማለት እዩ። ሕጂ ዓቕሊ ጽበት ኣነ ከዓኒ እተን ደናግል ዓደይ እንዲና እሲ ይፈልጣኒ እየን እንዳይጽበ ገይረ። ሕጂ ኣነ ንዓዲ ከይደ ቆልዓ ሃባኒ ኢለ ብተን ደናግል። እወ። ቆልዓ ሃባኒ እወ። እማ ኸዓ ኣነ እኮ ሽዑ ዝበልኩ ሰብ ዘይብላ ወረ ኢለ ከይርብሽ ከየሕድጉኒ እንደ ሰብ ዘይብላ ቆልዓ ትባኒ ኢለ። ባዕለይ ዕብየ ጓለይ ትኾነኒ ንሓዋሩ። እወ። ፈሪመን ደምፅያ። እወ። ሕራይ ኢለን ሽዑ 2 ዓመት ተመላሊሰ እየ ሓጢአን። ሕጂ ሰን ከዓ ተጠራጢረን መንግስቲ ኣይተፍቅድን እያ መስለኒ። ከመይ ከምኡ ምዃኑ ኢሎም። ሕጂ ንሳተን ወረቐት ይበላል። ኣብዚ ርእሲ ድሕነት፣ ህዝባዊ ድሕነት ድዩ? ዕዮን ሰብኣዊ ድሕነትን ኣብቲ ከባቢ ኤክስፖ። እወ። ናብኡ ኣትየ። ኣብኡ ኣትየ ሕጂ እታ ወረቐት ሂበዮ። ሽሙ ገለ መለእኒ ይበና ንሳስ። ሕጂ እታ ወረቐት ምስ ሃብኮ፣ ዋ፣ እሞ ንስኺ ደኣ ቆልዑት ኣለዉኺ ዶ ኢሉኒ። ዋ፣ ኣለዉኒ። ቆልዑት ኣለዉኒ፣ ግን ሓደ እቲ ንእሽቶ ከሎ፣ ድሕሪ ክንደይ ከማን ተወሊዱ። ስለዚ ብድንገት መይትኒ ኢኻ ትብል ኣብቲ ኩሉ እሳይ ዝበጽሕ። ስለዚ ብድንገት ስለ ዝመተኒ ንእሽቶ ቆልዓ ስለ ዘይብለይ ከዕቢ ደልየ ኢሉ። ሕጂ ከመይ ብድንገት ሞይቱክን? እዚ ኣብዚ ዩኒቨርሲቲ እንታይ ዝበሃል? እንዳ ባር ትብለጽ ዘላ ሓዳሽ በላሶ ምስ እወ፣ እወ። ንእሽተይ እኮ እዩ እቲ ቆልዓ። ኣብኣ ቆመት ለይለይ ብድም ስራይ ወግዲ ኮይኑ ኣብኣ ኣትዩ። ሓንቲ መዓልቲ ምስ ሰዓለ ንኡ ክጽበያ ጸኒሓ ኢኻ ትብል። ካልኣይቲ መዓልቲ እቲ መንደቕ ፈሪሱ። መንደቕ ፈሪሱ ኣጋጣሚ እቶም ክልተ ቆልዑ ሽዑ እቲ ሓደ እኳ ወዲ 20 ገለን ይብልዎ ነይሮም። ኣብኣ መይቶም። ሕጂ ኣነ ቆልዓ ስለ ዝደለኹ እየ እቲ ናታተን ሃባኒ እየ ዝብለን ዘለኹ። ንሳተን ከዓ ከምዛ ዝብለኩም፣ እሳ እታ ወረቐት ምስ ሃባኒ ሒዘያ እንተመጻእኩ፣ እቲ ወዲ ግን ብዙሕ ሕቶታት ሓቲትኒ፣ እንታይ ኣለኩም ገንዘብ ኣብ ባንክ ዶ? እንታይ ትካል ኣለኩም ዶ? ገለ መለ ኢሉስ ብዙሕ ሓቲትኒ። ስማዕ ኢለ ኣነ ትካል የብልና፣ ገለ የብልና። እንዳ ፖሊስና ሓንቲ የብለይን ይብሎ። እሞ ከማኻ ዝመስል ቆልዓስ ኣይግብኣክን እዩ። ዝወለደ ክወሃብ ኣይከኣልን እዩ ገለ ብለኒ። እንተ ተረኸብኩ ወሪደ ብዝኾነ ንገዛይ ተመሊሱ። ሸዓ ወሪደ ንሕቦ። ሕቦ ወሪደ፣ ኣነ እንታይ ኢለ ንኣታተን፣ በቲ ናታትክን ሕጊ እንተሎ ትህባኒ እንተኾንክን ሃባኒ። ብመንግስቲ ደረጃ ግን ኣይምልከተንን። ከምዝን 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 ኢሎምኒ ኢለ እየን። ነይረን፣ ነይረን፣ ነይረን። ድሕሪ ዓመት ሕጂ ድንግል ትመጻኒ። ኣበባ ትብል፣ ኣቤት። ቆልዓ ዶ ሓቲትክናኒ? እወ ሓቲተክን። በሊ ካብኣ ትበልጽ ኣይረኽበላን እዛ ቆልዓ። ንሳ ትሰዳ ኢለና ከይመጽእ ክውሰድ እያ ብለኒ። ቅድሚኡ ግን እዛ እያ ከምዚኣ ዝመሰለት። ምናልባት ሓንቲ ጥልያን ትሪኣ ነይራ መስለኒ፣ ክወስዳ ኢላተን። ወረቓቕቱ ንኣትያ ከይትኸውን። ንስኺ ወጻእተኛ ኢኺ፣ እዛ ቆልዓ ግን ኤሪትራዊ ስለ ዝኾነት ኣይግባኣክን ኢሎማ መስለኒ። ከምዛ ዝመሰለት፣ ከምዛ ዝመሰለት እንተ ደኣ ተፈቒድዋ ክትወስዳ እያ። ወይ ሕጂ ኣነ ወይ ኣቦ ወይ ኣደ ኣብ ዝኾነ ሰብ ብናታ ቤተሰብ እንድሕሪ መጺኦም ጓልና ኢሎም ክትብዮም ኸይድ። ንሳቶም ተመርሚሮም ክትብዮም ክብለኒ። ይፍጠረላ ኸይደ። ደሓን ይፍጠረላ። ንግዚኡ ምሳይ እንተጸኒሕካ ተስፋ ኢና ኢለ ብዝኾነ ሽዑ ኣይሃባንን ንዓ ብዓመቱ ውሰድያ ኢለኒ ሒዘያ መጽእ። ኣለልያትኒ ስለ ዝነበረት እምበር 5 ዓመት እኳ ኣይመለተት። 2 ወርሒ ተሪፋና ነይራ። ኣለልያትኒ ስለ ዝነበረት ቅድም ስለ ዝመላለሳ ዝነበርኩ ቆልዓ ኣይሓደሳን። ግን ጥዕና የብላን። ኣይነበራን። ሽዑ ግዜ ሲ ናይቲ ጡብ ዘይጠበወቲ ገለስ ማራ ሕማቕ ነይራ። ኣብዚ ኦሮሳ እየ ክመላልሳ። ንኦሮሳ እንተወሰድኳ ገለ እንተግበርኳ ጥዕና ስኢናትኒ ነይራ። ካብ ግን እግዚኣብሔር ይመስገን ጥዕና ድሓን ኮይና ተመሓይሻ ጓል ኮይና ትምህርታ ወዲኣ ሳዋ ወሪዳ። ዝኾነ ግን እዚኣ እታ ዘረባ ካልእ ወላ ሓንቲ። ኣደ ኣበባ ከመይ ኢላ ኣብ ዓይንኽን ኣትያ? ካብ መጀመሪኡ ካብ ህፃና ከላ ብሕቦ ተመላሊስክን ርኢኽና? ሓደ መጀመርያ ብምንታይ ኣጋጣሚ ኢኽን ርኢኽና? ከመይ ጌራ ድሓር ኣብ ርእስኽን ኣትያ? ነጊረናኒ እንድየ። እዚኣ ስጋብ ሕጂ ኣደታቶም ዝመትኦም ገለመለ እንድዮም ዝኣትዉ ህፃናት። እዚኣ ስጋብ ሕጂ ወለዳ ኣይረኸብናላን ኢለናኒ። እሞ ዘይትባንና እየን። ኣነ ኣሕሲረን እየን ሂበና በቲ ሓደ ክትብል ትኽእላ። እሞ ዘይትባኒ። በሊ ዝሓንፀለ ከምዚኣ፣ ከምዚኣን ከይዲ ሕተቲ ኢለን ከዓ ታሽሙ ገይረናኒ። በቲ ሕቶ ግን ንዓይ ዝምልከት ኣይኮነን ነይሩ። ብዝኾነ ኮይኑ ግን ናትካ ስለ ዘይተርፍ መፂአን ሒቦ ከምፅኣ ከለኹ ሕጂ ፈሪመ እየ ኣምፂአያ። ውላደይ ዝኾነቶ ክገብረላ፣ ዝኾነቶ ክገብረላ። የዕብየስ እንተ ክትምርዐ ድያ፣ እንተ ዝኾነስ ንሳ ዝደለየታ ክገብረላ ኢለ ብሸም ቆልዓ ኣምፂአያ ንትልኩም ሓብያ ዓብያ። ሕጂ ንሳ ከዓ ኣጋጣሚ ኮይኑ ሲ ወለደይ እንተረኸብኩ ሓጢኣት ኣብ ኣነ ብዙሕ ኣይፈተኹልክን። ወለዲ እንተረኸብኩ፣ ኣደ እንተረኸብኩስ ከምዚ ዶ ክገብር ኢላኒ። ናኳ ኣንቆጽቆን ዋሂዳ፣ ይሓይሽ፣ ይሓይሽ ይኹን፣ ዝሕሸኪ ንዓኺ ዝሓይሽ ይኹን ኢለ። እዛ ጋዜጣ ሕጂ ቅድሚ ጋዜጣ እውን ተመላሊሳ እያ፣ ዳርጋ ዓመት ተመላሊሳ እያ። ኣበይ ተረኺባ? በቲ ቦታስ ሰብ እንተሎስ ናብኡ ከይድና ክንሓትት ድግል ኣላ ሕጂ። ምስቲ ሰብ እንታይ ፖሊስ ትትልዮ? ምስ ፖሊስ። ምስቲ ፖሊስ እታ ድንግልን ከይዶም ሓታቲቶም። እቲ ቦታ ርኢናዮ። ቦታ ርኢሞ። ዝኾነ ላሕ ኢላ ብምምላስ ጥራይ ዝኾነ ንምሸት ግን ኣይረኸበትን። ስጋብ ሕጂ ዝተረኸበ ነገር የለን። ኣደ ኣይተረኸበትን ወይ እምበር ንሕና ዝኾነ ቤተሰብ ኣደን ኣቦን ወላ እንተዘይተረኸቡሲ ናቱ ቤተሰብ ገለ ናቶም ዝኾነ ይርከብ ኢልካ እዩ ተገይሩ ነይሩ። ጓልክን ምዃና ኣይተርፋን እንዲ ኩሉ ግዜ እዚኣ ጓልኩም እያ፣ ጓል ኣብርሃም እያ፣ ጓል ኣበባ እያ። ንመዋእል እውን ብኸምኡ ይቕፅል። ግን እቲ ናይ ስጋ ወለደይ ክረክብ ኢላ ምብጋስ እንድዩ። እንታይ ዕላኽን ተን ደናግል ጓል ሰሙን ኮላ ተደርብያ ተረኺባ። እንታይ ይብላን ከመይ ገይረን ዕብየና? ሰሙን ከለ ገይራ ዝብልኦም። ከመይ ገይረን ዕብየና? ሽዕን ደርብየን። እቲ ህፃንነታ ሲ ከመይ ነይሩ ህይወታ? እታ ሽም ኣርያም ትብል ከመን ኣውፅኣትላ? ንሰን ተን ደናግል። እታ ስም ደናግል እየን ኣውፂአንላ፣ ኣፀሚቐን ኣኹላ። እዛ ኣብ ከምቲ ስታይ ስለ ዝፀንሐ ተፀሚቓ ድያ ተወሊዳ እያ ተደርብያ እምበር ሓንቲ ነገር የብላን እኮ። ክትሪኣ ከለኻ ሽዑ ዝነበረት እሰን እየን ዝብላኒ። እዛ ሰብ ኮይና ትሪኣ ኣለኺ ኢለናኒ። ሕማቕ እያ ፀኒሓትና። ሕጂ እንዳ ሕክምና ምስ ወሰድኳ ሓንቲ ድጊ ረኸብያ። ኣብ መገዲ ስለ ዝተደርበየት ንፋስ ኣትይዋ። ህፃን እያ እኳ። ንፋስ ኣትይዋ እዩ። መሰናግላ ገለስ ብዙሕ ጥዕና የብላን ኢለናኒ። ድግሳ ፈውስ፣ ኣብ ድግሳ ዝበሃል ኣሎ እንደብቲ ሓኻይም ዝነበረ ደናግል እዎ፣ እየን ፈልጠ። ንሰን እየን ንዓኣ ዝመጣጠን መግቢ፣ ንዓኣ ዝመጣጠን መራፈ እንዳውጋ ንሰን እየን ሰብ ገይረና። ሕጂ ካርዳ ከመን ኣላ፣ እስኪ ክትከዲ ኢልና ንዋ። ኣነ ላዕሊ ታሕትን ክብል ዘይክእል ጥዕና የብለይን። ንድግሳ ወላ ንባዕለይ እኳ ኣይኮትኩን እናዘርክዎ ገለ ማለት ተባሂልና። እግዚኣብሔር ይመስገን፣ እዛ ቆልዓ ደሓን ኮይና ሃልና ንትርክ ትብል ኣላ። ትገርም ኣዲ ኣበባ፣ ዝበዝሓ ኣዴታት ዕብይ ምስ በላ፣ ኣሽምባይ ዶ ከምዚ ናይ ሰናይ ተግባር ተደርብዩ ዝጸንሐ ቆልዓ ኣምጺእኻ ምዕባይ፣ ዋላ ደቂ ደቀን እውን፣ ዋ፣ ክረምቲ ኣሕሊፈስ፣ ክረምቲ እንዳማተይ እየን ድብላ ንሰምዐን እሞ፣ ከመይ ብሂክንኦ፣ ከመይ እቲ ቆልዓ ንምዕባይ ክሳብ ክንድዚ ምህንጣይክን፣ እሞ ኣርያም ትመስል፣ እዚኣ ትመስል ጎበዝ፣ ሕጂ እንዳሓደረት ትሕግዘክን ጓል ክተምጽኣ። ኣብቲ እዋን እቲ ግን ከመይ ጌርክን ሓሲብክንኦ? እንታይ ድየ ዝብለኩም፣ እታ ወረቐትሲ፣ እቲ ወደይ ሙት ምስ በለኒሲ ሕሳስ ልደ ነይሩ። በዛ ድንገት ምስ በለንስ፣ ደቀይ ከማይ፣ ኣንታ ኣበባይ፣ እንታይ ይብሎ? መዘናግዕት ክትኮነኪ፣ ዘን ደናግል ሃባኒ ዘይትብልየን ይብለኒ ወደይ። ኣንታ ሓቅኻ እንተኻ ኢለ፣ ኣነ ስዒረ፣ ቆልዓ ደልየ፣ በቃ። ብኸምዚ እያ። ከርተት እዩ፣ ምስ ጥዕና ዘይብላ ኢኽን ኣምጺኽን ኣብቲ እዋን እቲ ኩሉ ግዜ ሓሊበት እንዳ ህጻናት ክትመላለስ። እስከ እቲ እዋን እስከ ምልስ ኢልክን ሎሚ፣ 19፣ 18 ዓመት ምልስ ኢልክን እስከ ኣሉላኒ። እንታይ ይመስል ነይሩ እቲ መጀመርያ ህይወት? ናይ መን? ሕጂ ጓል 23 ኮይና ኣላ። ጓል 5 ዓመት ተምጺኽናስ 18፣ 19 ዓመት እንድያ ምሳኽን ገይራ ዘላ። እዋ። ኣብቲ መጀመርያ እቲ ኣብ ሕክምና ምምልላስ፣ ምድካም፣ እዚ ጥዕና ዘይብልክን ከመይ ነይሩ እቲ ህይወት ኣተዓባብያ? ንሳ እዩ እንድሕር ደሊኻሲ፣ ወላ እቲ ጥዕናኻ ከማን ትርስዖ ኢኻ። ስለ ዝደለኽዋ እዛ ቆልዓ ግን፣ ናብ እስ 2 ዓመት ዳርጋ ገይረ እየ ክመላለስ። እሰን ከዓ ፈሪሐን። ብመንግስቲ ደረጃ ዝበፀይ እምበር፣ መንግስቲ ብዘይ መንግስቲ ዘይብሉስ፣ ማለት መንግስቲ ኩሉ ንዓ ዝሓይሽ እንዲ፣ ኣብ ባህሎም ከምዚ ኢሉ ነዛ ቆልዓ እዚኣሲ። ወይ ብዝኾነስ ብዙሕ ነገራት እዩ ዘሎ ኢሎምኒ። ሕጂ እቲ እዛ ቆልዓ ጥዕና የብላን። ሕጂ እታ ድንግል ምስ ሃበትኒ እታ ወረቐት ጥዕና ኣይነበራን ድዩ? ናይ ጥዕና እኮ ሓቢአና ድዩ? እንድሓር ምስ ኣምጻእኽዋ ጥዕና ምስ ሰኣነትኒ ኣብዚ ኦሮታ ወሲደ። ዋ። ካብኡ እንድሓር እቲ ጥዕና ዘይብላ ምዃና እውን ኣነ ፈሊጠ። ትረስን ገለ መለ ነይራ ብዝኾነ። ሕጂ ኣነ ቆልዓ ስለ ዘለኹ እየ ኣብታ ነጥቢ ዝብለካ ዘለኹ። ቆልዓስ ከዓ ብደልየ በቃ። እቲ ወደይ ምስ በለሲ ቆልዓ ከዓ ደልየ ኣነ። ዝሕግዘኒ፣ ዝሕግዞ። ስጋብ ትዓቢ ባዕለይ ኣለኹ እንዲ ሓግዘ። ምስ ዓበየት ግን ትሕግዘኒ፣ ትሕግዘኒ ኢኻ። ሕጂ ዳ ሳዋ፣ ኣዲስ ኣበባ ስለ ዝወረዱስ ብዙሕ ትሓገዝ ኣይትረኽበን እምበር። ሕጂ፣ ቆልዓ ምዕባይ ሲ ቁጠባ የድልየካ። ንስኻትክን ከምዚ ትብላን ዘለኽን ከዓ በዓል ቤትክን ፖሊስ እዮም። እወ። መንብሮ ፖሊስ ከዓ ንፈልጦም ምስቲ ደሞዝተኛ ምዃን። ገዛ ኣበይ ነይርኩም? በዚ እዛ ቆልዓ ክትመጽእ ከላ ኣብዚኣ ዲኽን ነይርኩም? ኣብዚኣ፣ ኣብቲ? ኣብዚኣ። ኣብዚኣ። ሕጂ ቆልዓ ኣምጺእኹም ክትዕብይዋ ምስቲ ቁጠባ ፖሊስ ምዃኑ በዓል ቤትክን ከመይ ተቐቢሎሞ? ክስታይ እንዲ እንታይ ቅድም እኳ ከምዚ እንታይ ኮን ኢሉ ነይሩ። ኣነ ኸዓ ጽባሕ ንግሆ ስድራይ ኣፍልጥኒ ክትብለክ እንዲ ይበሉ። ስድራ ደኣ ንነግሮም። ስድራይ ንዓይ ዘረከባኒ ኸዓ ደናግል እየን፣ ደናግል ናይ ሔቦ። ወላ ሓንቲ ጸገም የብለይን። ገለ ኣድልየ እምበር፣ ኣይ፣ ብዙሕ ኣይኮነን፣ ደሓን እዩ። ብዙሕ ኣይኮነን። እሞ ኣቶ ኣብርሃም ኣይተቃወሙን፣ ብሓንሳብ ከዓ ኣቦን ኣደን ኮንኩም ኣዕቢኹማ። እወ። ኣይተቃወመን መፀ። ከም ቆልዓ እስከ ከመይ ዓብያ ምሳኹም ቆልዓ? ከምቶም ቀዳሞት ደቅኹም ዶ ኣበራቢራቶ ዶ ፍሕፍሕ ዶ ኣቢላቶ ዝገዛ ነቲ ዝነበረክን ሓዘን ኣረሲዓትክን ዶ? እወ፣ ናይ ግድን ኣረሲዓትንስ፣ ጽምዋ ተሪፉ። እቶም ደቀይስ እታ ሓንቲ ተመሪዓ፣ ሓደ ሰባ ወሪዱ። እዚ ዓቢ ኣሎ እኳ ኣብኡ ነዚ ኣብዚኣ ዝጸንሐ። ንሱ ምሳይ ኣብዚኣ ኣሎ፣ መርዒናዮስ ኣብዚኣ እዩ ዘሎ ምሳና። ሕጂ ዝኾነ ቆልዓ ደልየ ብሓጺሩ ንእሽቶ ቆልዓ ደልየ እዛ ቆልዓ እዚኣ ኣምጺአ። ኢልካ ንስም ከዓ ገዲፋ ክትከይድ ደሊኻ። ማለት ከመይ በለት ኣነ ካብ ናበይ ክትከይድ? እዚኣ እኳ ጓልክን ተመርዕያ እንዴ? ምስ መርዓኻ እኮ ትኸይድ ገዲፋ ናብ ሰብኣይ፣ ናብ ሓደ። ናብራ እንድዩ። ንስኽን እኮ ካብ ስድራኽን ከዓ ተፈሊኽን ኢኽን ምስ ተመርዓኽን ናብ ሰብኣይካ። ንስ እንዲ ጸላእ ዘሎ። ኣነ ሰብኣይ እየ። እዋ። ኧረ፣ እዋ፣ ከመይ እየ ዝብላ? እና ጥዕና ዘይብልካሲ እንታይ ይፍለጥ ኣምላኽ ዝብለካ፣ ዝገብረካ። በጃኺ ኣምጽእ ክነመርዐኪ ንብል ኣለና። ዝኾነ ኮይኑ ግን፣ ደሓን እዩ ኩሉ፣ ደሓን እዩ ኩሉ። ብዝመጻ፣ ብዝደለየቶን ብዝሓተተቶን ድልዋት ኢና። ብኹሉ ሕጂ ኣደ ኾንክን፣ ኣዕቢኽን፣ ልዕሊ ኩሉ፣ ልዕሊ ኩሉ ስለ ዘለክን ኣይኮኑን፣ ወይ ሕልፍን ትርፍን ስለ ዘለኩም ኣይኮነን፣ እቲ ሕልና እዩ። እዚኣ ትመስል ሰብ ኣዕቢኻ፣ ጓለይ፣ ኣደይ ትብለካ ክትገብር ዓቢ ነገር እዩ። እሞ እስከ ሕልናዊ ሩፍታኽን ምስቲ ሕጂ ከም ሃይማኖት፣ ሃይማኖት ኣለና፣ ሰናይ ምግባር ምግባር፣ ምክእኣል፣ ክብርታት ዝበሃል እውን ኣሎ፣ ብዓቢኡ ነንሕድሕድካ ምትሕግጋዝ። ሕጂ እዚ ወሲድክንሉ ዘለኽን ስጉምቲ ሲ፣ ኪነት ክብርታት እውን ብሃይማኖታዊ መንገዲ እውን ኣዝዩ ክብሪ ዘውህብ እዩ እሞ፣ እንታይ ይስምዓክን ኣብ ውሽጥኽን ኩሉ ግዜ? ዋ፣ እንታይ ጽቡቕ ይስምዓኒ። ንኹሉ ቅበሎ እየ። ጽቡቕ እዩ፣ ከምዚ ድም ከዓ ንሳትኩም እናሓደርክን ክትሪኣ ከለኽን እንታይ ይስምዓክን? እቲ እንዳ ክትሪኣ እቲ ዝወሰድክን ስጉምትስ፣ የዕግበክን ዶ? እንቋዕ ባዛ መዓልቲ እዚኣስ ኮነ ዶ ትብላ ዋላ? ይብል፣ እወ ብል፣ ይብል። ሕጂ ድንጉይ እንታይ ኢልሃኒ? ቴሌፎን ንሳላ ቴሌፎና። እንታይ ደኣ ትገብሪ? እንታይ ደኣ ተምሲ? እንታይ ደኣ ገለ? እንታይ ደኣ ደሓን ትኺ? 1000 ቅርሺ፣ ሽሕኒ ገለ እንዴ ደመዞም እንዳ ፖሊስ። በላይ ናይ ደመዝ ደኣ፣ እዛ ክራይ እዚኣ ኸ ክራይ የብልናን። ብጥርሑ እዩ ናይ መንግስቲ ስለ ዝኾነ ብጀካ ናይ ልሺ ገለ ንኸፍል ናይ ማይ እምበር፣ ዋላ ሓንቲ ጸገም የብልናን ብዛዕባ ገዛ። ብዝኾነ ግን ብኸምኡ እዛ ቆልዓ እዚኣ ኸኣኒ ውላደይ እያ። እንድሕር ዝንጉይ ኢላ ዓቕለይ ይጸበኒ። እዛ ገለ ኩን ዝበለት ይመስል። ክንደይ ዓመት ገይራ ኣላ ሕጂ ምሳኽን? ሓሙሽተ ክንደይ፣ 22። 23 ገይራ ኣላ ሕጂ። ኣንዛ 22 እንዲኸ ዝብል። 23። ኣብ 2000 እንዲ እቲ ኣጋጣሚ እቲ ናይ ፖሊስ ዶኩመንት ዝረኸብናዮ እውን እወ። ኣብ 2000 ዓመተ ምህረት እዩ እቲ ኣጋጣሚ ተረኺቡ። ስለዚ 23 ዓመት ገይራ ኣላ። ኩሉ ግዜ እኮ ወላዲ ውላዱ ክንእሰሉ እዩ ዝደሊ። እወ፣ ናይ ግድን። ገዲፉ ከይከይድ። ገዲፉ ከይከይድ ድዩ? እንታይ ዳ? እዋ። ሎምዛ ናይ ውላድ ኣሎ፣ ዓብይ፣ ዓብይ ዘገልግል ደሊ እዩ። እታ ካብ ፖሊስ ዝረኸብናዮ ሓበሬታ እንታይ እያ ትብል? ኣብቲ እዋን እቲ እውን ረኺባታ ነይራ ዋላ ኣርያም። ብዕለት 23 ሓምለ 2000 ዓመተ ምህረት ሰዓት 8 ቅድሚ ቀትሪ ኣብ ዞባ ደቡብ ከተማ ደቀምሓረ ዞባ 2 ካብ ቤተ ክርስቲያን እንዳ መድኃኔ ዓለም ንቤት ትምህርቲ ደንበስኮ፣ እዚ እንዳ ቴክኒካል ስኩል ኮይኑ ዘሎ ሕጂ ኣብ ዝወስድ፣ ማለት የማናይ ወገን ትሕቲ ክፍሊ ሕርሻ ወይ ንኣምሁር ዘውፅእ ሩባ፣ ሎሚ ምምሕዳር ማይ ወርቂ ዝፍለጥ ቦታ፣ ሓደ ሰሙን ዝገበረት ዕሸል ጾታ ኣንስታይ ብሓንቲ ዓለባ ጨርቂ ተሸፊና፣ ብውሽጢ ግን ክዳን ዘይብላ፣ መንነታ ብዘይተፈልጠት ኣደ ተደርብያ ጸኒሓ። ብድሕሪ እዚ ብፖሊስ ተላዒላ ናብ ሕክምና ደቀምሓረ ከም ተረከበት፣ ብቢሉ ኸኣ ናብ ደናግል ምስ ኮነት ኢላ ኢላ ኸኣ እቲ መስርሕ ናትክን ኢልዋ ኸኣ ኢላ ኢላ ኸኣ መወዳእቱ ኸኣ ናባኽን መጺኣ። ናተይ ኮይነ ኣምላኽ ምሒርዋ እምበር ከም ዝነበረቶ ደኣ ሕማቕ እያ ነይራ እየን ዝብላ። በቃ ሕጂ ካብ ድግሳ ኣፋውስ ድዩ ዝኾነ ምስታ ህፃን ዝኸይድ ንሳተን እየን ኣምላኽ ሂብና ኣሕውየና። ንሳተን እየን ኣሕውየና እየን ዝብላ ንሳተን። ሕጂ እቲ ናባይ እውን ጥዕና ኣይነበራን እንዲ። ከምቲ ንሰን ዘብርያልካ ሕማቕ እያ ነይራ ዝብላ። ናባይ ግን ደሓን እያ። ብጀካ ከምዚ ዝብለኩም ሓሳብ ትረስን፣ ሓሳብ ከም ገለ ነይራ። ሎም ግን እግዚኣብሔር ይመስገን። ክጸበና ይብልክን ገዛ ምስ ዞረ ኮኖ፣ እዛ ድሪኣ ዘለኹ ገዛ እያ ክጸበና እዩ። ሕጂ ሲ ደቅና እኺልና ኢና። ሕጂ ሲ ክረምትና ኣሕሊፍና ዶ ክረምቲ እንዳማትና ኣሳፍሕ ኣቢልና ክንድቅስ ኣይበልክን። እንደገና ቆልዓ ከምጽእ ምሕጻብ ኣሎ፣ ክዳን ምሕጻብ፣ ምቕያር ክዳን ኣሎ። ክዳን እውን ንደሊ፣ ቆልዓ ቆልዓ ምዃን እዋ። ይተርፎን እዩ እሞ፣ እታ ዝወሰድክና ስጉምትስ ኣብታ መጀመርያ ክሳብ ክንደይ ኣዕጊባትክን፣ ክሳብ ክንደይ ቆራጽ ዝኾነት ሰበይቲ ኢኽን? ዋ፣ ፈለማ ደኣ ንሳቶም ንሰን ምስ ሃባንሰ በቃ ተሓጒሰ። እምበረ ብኸምዚ ኢልና ንእኔ ምስ በልኮን ተንደናግየን። ዋላ ሓንቲ ስቕ ኢለን ጸኒሐን ድሕሪ ዓመት ከኣ ሰድያ ኢለናኒ ኣምጺአያ። ናይ ዕግብቲ ተሓጒሰ ቆልዓ ረኺበ። ደቀይ ስለ ዝነፍረዩ እኳ እየ። ምስ ናይ ድገት ወደይ ዝመተንን እዋ። ምስቲ ተብ ደቀይ ካብ ፋሕፋሕ ስለ ዝበሉ ተኪኣትልክን። ተኣልነትለይ። ገለ ከምኡታት ኣብቲ ከባቢ ሕጂ ካብ ዓድኹም ከም ምዃኑ መጠን ገለ ወረ ብወረ ቆልዓ ደርቤት፣ ምኽንያቱ ጥንሲ 9 ወርሒ ዝገብር፣ ኣብ 9 ወርሒ ሲ ጠኒሳ ክትሪኣ ጸኒሕካ፣ እዚ ቆልዓ ዳበይ ኣቢሉ፣ እንታይ ደኣ ኮይኑ፣ ስለምንታይ ኢሉ ኣብቲ ከባቢ እውን ትሕም ትሒማ ትመጽእ እንድዩ፣ ገለ ሓበሬታ ወይ ንዕኡ ዝመስል ከምዚ እምበር በሃል ኣሎ፣ ገለ በቲ ከባቢኹም ሰሚዕኩም ትፈልጡ ዶ ብዛዕባ ኣርያም? ኣይ፣ ኣይ፣ ሰማዕና። ናይ ኣርያም ዳኣ ስለ ዝነበረት እምበር ዋላ ሓንቲ ከምኡታት ሲ ተሰምዐ ነገር የለን። በታ ተረኽበታ ብኣ ተወዲኣ። በቃ። ኣርያም ብዘይ መጠን ዕድለኛ ኢኺ። እዚኦም ዝመስሉ ስድራ ቤት እሞ ኣብ ማእከል ሰብሲ፣ ዋላ መንግስቲ እውን ብመንግስቲ ደረጃ ኣብ ኦርፋን ቆልዓ ክዓቢ ኣይድግፍን። ስለዚ ዋላ ናይ ግሩፕ ገዛውቲ ብምቋም ኣብ ዝተፈላለየ ከባቢታት ከም ጻዕዳ ክርስትያን ኣምባደሮ ብምቕማጥ ምስ ሕብረተሰብ ተሓዋዊሱ ዝነብረሉ ኣብ ምፍጣር እዩ ዝርከብ ዘሎ እሞ ባዕሎም ተበግሶ እንዳ ኣቶ ኣብርሃምን ወይዘሮ ኣበባን ዝወሰድዎ ግን ዓቢ ነገር እዩ። እስከ ንስኺ ካብታ ነብስኺ ዝፈለጥከላ ግዜ፣ ዝገበርክዮ ማለት ሲ ሓንቲ ዓባይ ነገር እያ። ምናልባት ኣደይ ኣበባ ቅድም ተትቕድማኒ፣ ሰብ ምስ ኣኸለ ክትዕብያ ከለኽን ከም ውላድክን ጸገም ኣይነበረን። ምስ ዓበየት ክንዲ ሰብ ምስ ኣኸለት ግን እታ ወላ ኣብቲ ካብ ዕበይ ቆልዑ፣ ዘኽተማት ከተምጽእ ከለኻ እውን ቃል ትኣትወሉ ኣብ መወዳእትኡ መንነቱ ክትነግሮ ነቲ ቆልዓ እውን ትግደድ ኢኻ እሞ እዛ መንነት ክትነግራ ክንዲ ሰብ ምስ ኣኸለት ክሳብ ክንደይ ሓርቢታትክን ኮን ትኸውን? ከምዚ እዩ ኩነታትኪ፣ ከምዚ ኢልና ኢና ኣምጺእናኪ፣ ካብ ማህፀነይ ዝወለድኪ ውላደይ ኣይኮንክን፣ ግን ፈትወኪ ኢልካ እንዲኻ ክትላለ። እዚኣ ከመይ ከቢዳትክን ትኸውን? ኣነ ይበል፣ ኣነ ከምዚ ንኽጸንሐ፣ ከምዚ ፍጹም ከም ኣዲኣ እያ ትርእየኒ ነይረ። በዚ ግን ሰብ ከኣ ስቕ ኢልካ እንዲ፣ ብገለ ሰብ እያ ሰሚዓታ እዛ ከም ዝጸኒሕኺ እታ ዝጸንሓታ ሲ፣ ብሰብ እያ ሰሚዓታ እምበር ንሕና ኣተንፊስና፣ ኣነ ተንፊሰላ ኣይፈልጥን እየ ናይ ዘኽታም ምዃኑ። ንሳ ኸኣ ከም ኣዲኣ እያ ትርእየኒ ነበረት፣ ንምንታይ ትፈልጦ ነገር የብላ። ብኸምዚኣ በቃ ወዲእና። ዳሕራይ ግን ንሳ ክንዲ ሰብ ኮይና ፈሊጣቶ ጸኒሓ፣ ትምህርቲ ኣለዋ፣ እቲ ትምህርቲ ትፈልጦ ትኸውን። በቃ፣ ሕጂ ንሳ መሊሱ ምስ ከደት እያ ዓሰብ። ዓቕላ ጸቢባስ ዘኽታም እየ ትበልኮ፣ ይሰድኒ ዶ ኾን ኢላ ተዛሪባት። ብዓሰብ እያ እታ ዘረባ። ጀሚራታ። እወ። ትሕም ትሕም ግን ሰሚዓ ኣላ ቅድሚኡ። መን እዚኣ? እወ። ትሰምዕ ከላ። ደሓን ክትነግረና እንድያ በዓላት። እዚ ደኣ ብትሕም ትሕም ደኣ ኣፍሊጣቶ እንድያ ኣብዚ ደረጃ እዚ በጺሓ ዘላ። ኣነ እኳ ስቕ ዘይትብል ጓል እየ ኢለያ። ብዝኾነ ግን ባዕላ እያ ፈሊጣቶ እምበር ኣነ እዚ ኢኺ፣ ከምዚ ኢኺ ኣብ ጸኒሕኺ ኢለ ኣሰፊሰላ ኣይፈልጥን። ስጋብ ሳጓ ዝኽድስቲ። ሕጂ ብዝኾነ ግን ምንጋር ኣይተርፍኒ ግን ኣብ መወዳእታ ምንጋር ክመጽእ እዩ። እስኺ እንዲኽን ወይ ረኺባኒ። ኣቶ ኣብርሃምሲ ገለ ክመጽእ እዩ፣ ክንገር ይግድን። ዋ፣ ንሄለ እንተ ተነጊሩሲ ዘኽታም ምዃና ተነጊሩ እንዲ። እንታይ ተሰሚዐክን ሽዑ? ማለት ሲ ሽዑ እቲ ጓንነት ኮይኑ ዝስምዓካ እምበር ምሳኻ ውላደይ ኢልካ ሓቒፍካ ሓሩይን ሽንቱን ጸሪግካ ድዓበኻዮ፣ ድሓር እታ ነገር ኩሉ ግዜ እቲ ናይ ስጋ መበቆል እንድዩ እቲ ነገር ዝመጽእ ዘሎ እምበር ዋስ እንዲ ሰልካ። እዋ። ልክዕ እዩ። ዝኾነ ግን ኣላ ግን ዓለም እታ ወላዲት ኣይፈለጥናን። ክሳብ ሕጂ ዝተረኸበ ነገር። ስለዚ ሲ ዝሓይሽ ፍጠረላ ኢልና ኢና ጸሎት ንገብር ዘለና። ኣርያም እስከ እታ ድርኸ እቲ ካልእ ኩሉ ህፃን ኢኺ ነርኪ ክትፈልጥዮ ትኽእሊ ኢኺ። ኣዲኣ ኣበባ እውን ጽሙቕ ኣቢለ ንዕለና ስለ ዘለዋ ካብታ ንስኺ ነብስኺ ዝፈለጥክላ ብዛዕባኺ እስከ ገለ ዕልና። መዓስ ኢኺ፣ እንዳ ኣቶ ኣብርሃምን ወይዘሮ ኣበባን ኣዕቢኺ ከም ዘለዉ፣ ካብኦም ከም ዘይተወለድኪ፣ እቲ ኩነታትክስ መዓስ ኢኺ፣ ካብ መዓስ ኣትሒዝኪ ክትፈልጢ ጀሚርኪ? ኣነ እኳ እዚ ቅድሚ ሳዋ ምውራደይ፣ ማለተይ ኣብ ብዝሒ ብማሕበር ገለ እናደናግል ኸይድ ነይረ እንድሒቡ እቲ ዝዓበኹሉ። እዎ። ኩሉ ግዜ እዚኣስ ምሳና እያ ዓብያ ገለ ክብላ ከለዋ፣ ንሱ ኸኣ ብዝያዳ ኣብቲ ዓዲ ምስ ከድኩ እቲ ስእልታት ኣብኡ ርእየ ነይረ። ኣብ እንዳ ኦርፋን። ብእሰን ስቲል ዳርጋ እቲ ዛንታስ ሕጂ እየ ፈልጥዮ ጽቡቅ ገይረ እምበር፣ እዚ ኢሉ ዝነገረኒ ሰብ የለን። ካብኡ ተበጊሰ ሽዑ ሳዋ ስቕ ኢለ ከይደ ድሕሪ ሳዋ ንዓሰብ ምስ ከድኩ ከምዚ ክገብር ሕልናኻ ይወቕሰካ ዝኾነ ነገር ከምዚ ክገብር ኣለኒ ኢለ ሽዑ ተበጊሰ ማለት እዩ ሕጂ። ሽዑ ምስ መጻኹ ናብዚ ሓለፍተይ ተሓባቢሮምኒ ማለት እዩ። ድሓር፣ ንመጀመርያ ንሔቦ ከይደ ማለት እዩ። ሽዑ ንሔቦ ምስ ከድኩ፣ እዋ፣ ንሰን ከማን እንታይ ሓሲብኪ ከምዚ ኢልኪ ገለ ኢላኒ። ግድን ናይ ወላዲት ኣደይስ ክፈልጥ ኣለኒ ገለ ኢለያ። ብዙሕ ተሓባቢረን ማለት እዩ፣ ንደቀምሓረ ሰዲደናን ማለት እዩ። ካብ ደቀምሓረ ምስ ሰደደና ሽዑ እናተይ መድህን ብዙሕ ተሓባቢራትኒ፣ እንዳ ፖሊስ ከይድና ገለ እዚ መዝገብ እዚ ረኺብናዮ ማለት እዩ። እወ። እዚ መዝገብ ረኺብና ኣጋጣሚ እቲ ናይ ሽዑ መርማሪ ዝነበረ ኣብኡ ኣይረኸብናዮን ማለት እዩ። የለን ገለ ኢሎምና ብዙሕ ኮለልና ድሓር ናብ ጆሲ ምስ ከድኩ ማለት ጆሲ ጽቡቅ ጌርካ ኣጻርያ ገለ ኢሉኒ ማለት እዩ። ዮሴፍ ሃይለማርያም ኣባል ጋዜጣ ሓዳስ ኤርትራ። እወ። እወ። ሽዑ ንሱ እዚኣ ጽቡቅ ጌርካ ክትውስኽላ ኣለኪ ምስ በለኒ እንደገና ተመሊሰ ማለት ነው። ምስ ተመለስኩ ድሕሪኡ ብስራሕ ገለ መለ ኣይጠዓመኒ ቀልጢፈ ተመሊሰ። ኣጋጣሚ ሽዑ እናተይ እንታይ ትብለኒ ናብኡ ከይዳ ምስ ሓተተት ማለት እዩ። እቲ ናይ ሽዑ ግዜ መርማርስ ኣብ እንዳ ፖሊስ ኣለኪ ኢላትኒ። ኣብዚ እንታይ እዩ ዝበሃል? እዚ ኣጅብ ኣጅብ። ዝሰርሕሉ። እወ፣ ማእከላይ ቤት ጽሕፈት ፖሊስ ኤርትራ። እወ፣ ሽዑ ኣጋጣሚ ዘለዓለ እዩ እዚ። ዘለዓለ ሽዑ ከይድና ናብኡ ኣጋጣሚ ንዑ ከይደ ረኺበዮ ማለት ብኣካል። ብጣዕሚ ንሱ ከማን ምሽ እታ ወረቐት ምስ ረኣኽዋ ብልክዕ ኣነ እየ ልእለኪ ገለ ኢሉኒ። ናይ ብሓቂ እንደ ምሽ ኣሎ ናይ ብሓቂ ኣቦይ ኮይኑ ዝረኸብኩ ኮይኑ ተሰሚዑኒ ሽዑ። ሽዑ ናይ ብሓቂ እስኺ ደኣ እሞ ሕጂ ከማን ሰብ መሲልኪ ከም ዝበለቶ እማ ብጣዕሚ እዩ ዝድነቕ ክንዲ ገለ ኮንኪ እስኺ ደኣ እሞ እምበር ኣብ ሽዑ ግዜ ከምዚ ክትዓብዪ ኮይኑ ተሰምዓኒ። ብኣኺ ኩሉ መዓልቲ እየ ዝሓስብ። ኩሉ ግዜ መዓስ ረኽባ እየ ዝብል ነይረ። ኣምላኽ እንተሎ ረኺብና ኢሉ። ድሕሪ ግዜ ሽዑ ምስ እናተይ ከይድና፣ ምስ ፖሊስ ከይድና እቲ ቦታ ርኢናዮ ማለት እዩ። ከምዚ ብሩባ ማይ ወርቂ እንዲያ፣ ሩባ ክነግረኒ ከሎሲ ከምዚ ውሕጅ እዩ ነይሩ፣ ማይ ነይሩ እዩ። ኣብ ክረምቲ ግዜ እዩ ነይሩ። ሓምለ እዩ። ሓምለ እዩ ነይሩ። እሱ ከም ዝነገረኒ ኣብ ዘንቢል እኳ ኣይኮንክን ጸኒሕኪ፣ ብጨርቂ ተጠቕሊልኪ ናብ ሓደ ወገን ተጸጊዕኪ ጸኒሕኪ ኢሉኒ። ማይ ከዓ ከምዚ ኢሉ ሩባ ይሓልፍ ነይሩ። ይሓልፍ ኣሎ፣ ይዛሪ ኣሎ። እወ፣ ይሓልፍ ኣሎ፣ ይዛሪ ኣሎ። ሓደገኛ። እቲ ሩባ ዓቢ ድዩ? ከመይ ድኣ እቲ ሩባ ዓቢ ድዩ? ሕጂ ሓልፎ ድዩ? እወ፣ ዓቢ እዩ። ኣይትፈልጦን ኢኽን? እወ፣ ዓቢ። ኣነ እንደ ርእየ ነይረ ሩባ። ሕጂ እኳ ተደምዲሙ ቢንቶ ከም ዝገፍሕ እዩ። ተሃዲሙ። ተሃዲሙ ድዩ? እወ፣ ተሃዲሙ። እወ። ተሃዲሙ እዩ እምበር ኣብዚ ግዜ ሩባ መዓት እዩ ነይሩ። ዋላ ከም ዝነገረንስ መዓት ቆልዑት ገለ ጸኒሖም ገለ ኢሉ ነይሩ ሽዑ ግዜ። ኣብኡ መዓት ተደርብዮም። ቆልዑት፣ እወ፣ ተደርብዮም ጸኒሖም። ኣብ ሓደ ሩባ ግን ከምዚ ማይ እንዲ ኣብ ሓደ ከምዚ ተጸጊዕኪ ጸኒሕኪ ገለ ኢሉ። ተጸጊዕኪ። ማይ ረኺብኪ ዶ? ማይ ኣይረኸበንን። ማለተይ ከምዚ ገለ ኢሉ ንሱስ ኩሉ ኣርእዩና። ሽዑ ኣጋጣሚ ሰብ ምስ ሓበረና ኣነ መጺአ ሽዑ ባዕለይ ገለ ኣርእዩለኪ ኢሉ ንሱ እቲ ፖሊስ። እቲ ደልዓለት ፖሊስ እንታይ ይብለኪ ሕጂ ክርእየኪ ከሎ? ምስ ረኣየኪ እንታይ ኢሉ? ሰንቢዱ? ብጣዕሚ ሰንቢዱ። ማለተይሲ ናይ ብሓቂ ሰንቢዱ። ብኣኺ ኩሉ ግዜ እየ ዝሓስብ። እተን ሽዑ ኣብቲ ግዜ ቆልዑ ዝረኸብናየን ስድረአን ተረኺበን እየን። ናትኪ ክሳብ ካብ ደቀምሓረ ኣይጸናሕኩን ሽዑ እየ ንዓሰብ ተቐይረ ገለ ኢሉኒ። ማለተይ ናትኪ ኣስጋኢ ነይሩና እምበር ናይ ኩለን ተረኺበን እየን ገለ ኢሉኒ። ብዙሕ ነገር እዩ ከዓ ዘሎ። ማለተይ ንስኺ ጓል ደቀምሓረ ማለት ኣይኮንክን ገለ ኢሉኒ። ናይ ቅድሚ ሕጂ ናይ ሓንቲ ካብ መንደፈራ መጺኣ ኣብ ደቀምሓረ ወሊዳስ ኣብኡ ደርብያታ። ሕጂ ምስ ደርበየታ ንሕክምና ምስ ኣረከብዋ፣ እዚ ናይ ሽጎማን ናይ ሕክምና ድዩ ገለ መስለኒ፣ ኣብ ሕክምና ሽዑ ተረኺባ። እዚ ኣብዚኣ ሓሪሳ ገለ ኢሎምሲ ተረኺባ። ሽዑ እንታይ በታ ሽጎማና ፈሊጦማ? በታ ሽጎማና ሽዑ ንሕና ምስ በጻሕናክስ ዝኾነ ሓበሬታ ሕክምናስ ኣይሃበናን። ማለተይ ካብ ሕክምና ሽዑ ንሕክምና ከዓ እንዳ ቆርፎና ኣረኪቦም ማለት እዩ። እቲ ዝበሎ ካብ መጀመርያ ተረኸብክላ ቦታ? እወ፣ ንሱ ከይድና ርኢናዮ። ኣብዚ ሕጂ ግዜ እዚ ተደምዲሙ እዩ ዘሎ መስለኒ። ሽዑ ሩባ እዩ ነይሩ። እዚ ማይ ወርቂ ዝበሃል ኣሎ። ኣብኡ ከይድና ርኢናዮ። ድሕሪኡ ተወሳኺ ሓበሬታ እኳ ዋላ ሓንቲ ነበረታን፣ ብዝያዳ እታ ቦታ ርኢናያ፣ እቲ ኣከባቢ ፈሊጥናዮ ማለት እዩ። ሽዑ ነዛ ወረቐት ሒዘያ ናብ ጆሲ ከይደ ማለት እዩ። ድሕሪኡ እዛ ጋዜጣ ትወጽእ ከይዳ። ዮሴፍ፣ ኣዝያ ዓባይ ዓምዲ ኣላቶ፣ ዓምዲ ስድራ ቤት ትበሃል፣ ኣዝያ ጽብቕቲ ኣብ ጋዜጣ ሓዳስ ኤርትራ ብቐዋምነት ትወጽእ መደብ፣ ብዙሓት ስድራ ቤታት ዘራኸበት፣ ምስ ብዙሓት ስድራ ቤታት እውን ዓሚቕ ሌላ ዝገበረት እያ። እታ ጋዜጣ ንእግረ መንገድኹም ትከታተልዋ እውን ክቡራት ተዓዘብትና እግረ መንገደይ ክሓብር። ዮሴፍ ከመይ ተቐቢልኪ? ከመይ ኣብ ጋዜጣ፣ ኣነ እውን ኣብ ጋዜጣ ርእየያ እንድየ፣ እቲ ሓበሬታ እውን ካብ ጋዜጣ ወሲደ፣ ዮሴፍ እውን ኣቐዲሙ ነጊርኒ። ከምዚ ከምዚ ኣላ እስከ ምናልባት ኣብቲ ዩቲዩብ ዝተሓባበሩ ተኾይኖም እቶም ማራ ኢንተርተይንመንት ገለ ትገብር ኢሉኒ። ወሰለ ምትሕብባር ድየ ንገብሮ የለን። ኩሉ ግዜ ሰብ ናብ ረብሕኡ ጥራይ ኣይኮነን ዝኸይድ፣ ክሕግዝ ክተሓባበር እውን ስለ ዘለዎ እቲ ዕድል ዘይንኸፍተሉ የለን ኢልና። ስለዚ ዮሴፍ ትገብረልና ምትሕብባር እውን ኣዝዩ ዓቢ እዩ። መጀመርያ እታ ዝፈለጥክላ እታ ኣቶ ኣብርሃምን ወይዘሮ ኣበባን ናይ ስጋ ወለድኺ ምዃኖም ዘይፈለጥክላ እንታይ ተሰሚዓትኪ እስከ? ኣብኣ ምልስ ኢልኪ። ዋላ ሓንቲ ተሰምዓኒ ኣትሓይሽ። ምክንያቱ ክስምዓካ እንድሕር ተኾይኑ ዝጎደለ ነገር ተሊካ ክስምዓካ ዝኽእል። ካብ ኣተዓብያ ስድራ ዝኾነ ነገር ከዕብዩኻ ጽቡቕ ስለ ዘዕብዩኒ ዋላ ሓንቲ ነገር ተሰሚዑኒ ይፈልጥን ድምብርጽ ከማን ኣይበለንን። ግን ከም ሰብ ግድን ክትፈልጥ ኣለካ። ማለተይ እዚ ፈቲነ ትብል። ኣብ ትምህርትኺ ኣብ ካልእ ህይወት ክጽልዋ ነይርዎ ዶ? እዚ ከምኡ ዘኽታም ኢልካ ምሕሳብ ኣብ ኣእምሮኺ? ምኽንያቱ እዞም ስድራ ከም ዘኽታም ከም ደዕበዩኺ ሙሉእ ሓበሬታ ኣለና። እዚ ከባቢ ኸዓ ናይ ስድራ ቤት ከባቢ፣ ከባቢ እንዳ ዓጽሚ ኢና ዘለና። ዳርጋ ተሓባቢሩ ዝነብር ህዝቢ እዩ። ኣዝዩ ዓቢ ገዛውቲ ኢና ዘለና። ካብቲ ንኾርዓሉ ኸዓ ምትሕቑቓፍ እዩ እሞ፣ መጀመርያ እንታይ ተሰሚዓትኪ? ዋላ ሓንቲ ተሰማዓኒ። ዋላ ሓንቲ ተሰማዓኒ ማለተይሲ፣ ብዝያዳ እቲ ግዜ 11 ምስ ዓበኻ እንዲ ዝርዳእካ ኩሉ ግዜ ብዝያዳ ዝተረዳእኒ ማለተይ ከምዚ ክገብር ኣሎ ዝበልክዎ ሳዋ ወሪደ ኩሉ ምስ ኣበልኩ ማለት እዩ። ዓሰብ ምስ ተመለስኩ ዝያዳ ዝዋፅእ ምስ መፀኹ እምበር ኣብ ግዜ ትምህርቲ ዋላ ሓንቲ ዝዓንገፀኒ ነገር የብለይ። ዋላ ሓንቲ ከምዚ ዝተገይረ የብለይ ማለት እዩ። ሕጂ ኣርያም ኣብርሃም ጓል 23 ዓመት ኮን ከለኺ፣ ኣነ ኣዴኺ ትብለካ ሓንቲ ሰብ ተትመፀክስ እንታይ ምበልኪ? እንታይ እሞ ክብላ እየ? ዋላ ሓንቲ ይብላኒ። ምክንያቱ ጓል ኣንስተይቲ እያ፣ ዝኾነ ነገር ብዙሕ ነገር ከጋጥማ ክእል እዩ። እንተላ ብህይወት ዋላ ሓንቲ ይብላኒ። ክትቅበለኒ ጥራይ እየ ዝደሊ። ዋላ ሓንቲ ዝብላ ምክንያት ከ የብለይ። ልዕሊ እዞም ስድራ እዚኦም ስድራ ይብልክን፣ እቲ ርግፀኛ ነገር ኮይና ዛርብቲ ናይ ስጋ፣ ሕጂ ናይ ስጋ ወላዲት ክመፅያስ ከም ሰብ ኣለካ እንዲ ኣብ ውሽጥኻ ዝስምዓካ ምስ ሕልናኻ። እዞም ስድራ እዚኦም ሰብ ሕልና ስድራ እዮም እምበር ስለ ዘለዎም ኣይኮነን እዚ ኩሉ ነገር ገይሮሞ። ብዛዕባ ኢና እውን ክንዛረብ ፀኒሕና እሞ፣ ቁር ከም ሰብ እንታይ ምተሰማዓኪ? ኣነ ኣዴኺ ወይ ኣነ ኣቦኺ ዝብል ሃንደፍ ተትብልኽስ እንታይ ምበልኪ? ትሕዛ ከም ሰብ ምተሰማዓካ። ማለትስ፣ ዋ፣ እዚ ኩሉ እንታይ እቲ ናብኣ መበገሲ እዩ ከምዚ ገይራ ደርብያትና ክትከይሲ፣ ቅድም እንታይ እቲ መበገሲ እዩ? ንሱ ፈሊጠ ምሻሎ ከም ሰብ ደኣ ምተሰማዓካ ነገር እምበር፣ ካልእ ማለት እዩ። 9 ወርሒ ኣብ ከብዳ ዘቐመጠት ኣደ ኣብ ውሽጢ ሓደ ሰሙን ደርብያትካ ክትከይድ ኣዝዩ ከቢድ እዩ። ንህይወት ዝፈታተን ነገር እዩ። ወላ ከምዚ ናይ ዝቐተለካ ኮይኑ እውን ክስምዓካ ክኽእል እዩ። ግን ወላዲ ወላዲ እዩ። ንዓኺ ወለዲ ኣለዉ እኹላት፣ እዚኦም ጥራይ ዘይኮኑ ከም ዝበልክዮ እውን መሓሪ እዮ። ንስኽስ ብዙሕ ስድራ ዘለዉኺ፣ በቲ ሔቦ ዘለዋ ኣዴታት ኣለዋኺ፣ ብዓብየን ኣዲ ኣበባ ምስ ኣቶ ብርሃም ኣብዚ ዓቢ ስድራ ኣለውኪ ምስ ኣሕዋትኪ፣ ብኹሉ ኩሉ ድጸገኺ ኢኹም እሞ። እሞ ዳእታ እንታይ ክትብል እስከ ነዴኺ እንታይ ትብልያ? ኣበባ ኖ፣ ኖ፣ ነዴኺ ነታ ኣበባ ኣብ መወዳእታ ክትብልያ እንዲኺ ነዴኺ እስከ እንተ ኣብ ዘላቶላ እንተ ደኣ ኣልያ ኮይና እሞ ትዕዘበና እንተላ እንታይ ምበልክያ ሕጂ? እንታይ እሞ ክብላ? ዋላ ሓንቲ ይብላኒ። እንታይ እሞ ዋላ ሓንቲ ምሻሎ። ከምቲ ዝበልኩኻ ሲ ጓል ኣንስተይቲ እያ፣ ዝኾነ ነገር ከጋጥማ ክእል እዩ። ንዝኾነ በደላት ኣሕዲጋ ከም ኣደ ይሪኣ ማለት እዩ። ይቕበላ። ካልኣይቲ ኣደ ክትገብሪ። ካልኣይቲ ኣደ። ኣደ። ኣቤት። ጓል ኣንስተይቲ ከምዚ ክትብሎ ዝጸንሐት ኣርያም ዘጋጥማ ኣይፍለጥን። ኣዝዩ ብዙሕ ምሽኩላታት ከጋጥማ ባህርያዊ ነገር እዩ። እንተኾነ ክሳብ ውላድካ ምድርባይ ዘብጽሕ ነገር ግን ዳርጋ ይኸብድ እዩ እሞ፣ ኣነሲ ከምዚ ጸጊምኒ እሞ እዛ ጓለይ ከም ዘርብያ ነይረ ኢላ ተትመጸከን ኣዲኣ እንታይ ምበልክና ኣዲኣ? ዋ፣ ጽቡቅ ገይረ ቅበላ። ከመይ ዝበለት እኮ እዛ ሰብ እዚኣሲ እንታይ ሽግራ ትፍለጥ ነገር የለን እንዲ። ኣብ ዓለም ኣዲኣ ጓለይ ኢላ ተመጺሃና እዛ ንቕበላ። ካብ ወሳነ ናታ እዩ። ንሕና ንቕበላ። ካብ እንድሓር ምስ ኣደይ ይሕሸኒ እንተ ኢላ ናታ ውሳነ እዩ። በንታይ ክንብላ ኢና ተመጽኣ ትምጻእ ሕራይ ጓላ ትርኢ እንተልያ ኣብ ዓለም። ኣርያም እንታይ ትብልዮም ስድራኺ እስከ? ኣቶ ኣብርሃም ኣቦኺ፣ ወይዘሮ ኣበባ ኣዴኺ፣ ኣሕዋትኪ እውን ኣለዉኺ። እዞም ስድራ እዚኦም ውላድ ስለ ዘይብሎም ዘይኮኑስ ንሰናይ ተግባር ኢሎም ኣምጺኦም ዕብዮም ኣብዚ ደረጃ በጺሖም ጓል 23 ዓመት ንስኺ ትመስላ ዓባይ ነገር እዮም ኣምጺኦም። ሕጂ ደቅኺ ክሓቑፉ እዮም ድሸዋሸቡ ዘለዉ እሞ እንታይ ትብልዮም እስከ እዞም ዓቢ ገዛ? ኣብዛ ገዛ እዚኣ ራእዮሞ፣ ኣብዛ ጸባብ ገዛ፣ ኣብዘን ጸበብቲ ገዛውቲ ኣምጺኦም ከዕብዩኻ ከምዚ ዓንተወይ ዝበልና እዩ። ክረምቲ ኣሕሊፈ፣ ክረምቲ እንዳማተይ እንታይ የእትወኒ እውን ኣይበሉን። ንስኺ ኸዓ ሓንቂቕኪ ኣደን ኣቦን ረኺብካ ዓቢኺ እሞ እንታይ ትብልዮም እስከ ነዞም ስድራን ንኣሕዋትክን ነዴኽን ነቦኽን ኣብዚኣ ዘለዉ? ናይ ብሓቂ እየ ዘመስግኖም። ማለትስ ከምዚ ኢሎም ኣብርሃም ክፍሎምን ኣበባ ዮሴፍን ከም ጓሎም ኮይኖም ከዕብዩኒ ከለዉ ኣዝዩ ንዓይ ሓበን ይስምዓኒ። ኣሕዋተይ ከዓ ከም ኣሕዋተይ እምበር ከም ካልእ ርእዮም ኣይፈልጥን እየ። ማለተይ ብጣዕሚ እየ ዘመስግኖም። እንታይ እሞ ንዓንስ። ክቡራት ተዓዘብቲ ማራ ኢንተርተይመንት፣ ከምዚ ክትከታተልዎ ዝጸናሕኩም ዕላልና ናይ ኣደን ጓልን ኢና ከነዕልል ጸኒሕና። ብኩሉ ሹሻይ ተኸቢብና ኢና ዘለና። ራንሱሎ ባናና ኣሎ፣ ዕምባባ፣ ብቡንን ሰራዊታን ተኸቢብና ኢና ዕላልና ነካይዶ ዘለና። እዚ ዕላል ክትሰምዕዎ ከም ዝጸናሕኩም እዩ። ኣርያም ኣብዚ ደረጃ እዚ ዘብጽሕዋ ወለዲ ኣለዋ፣ ኣሕዋት ኣለዋ። ናይ ወለዲ ዘኽታም እውን ኣይኮነትን። እንተኾነ ናይ ስጋ ወለዳ ናይ ምፍላጥ ባህጊ ወይ ሃረርታ ስለ ዘለዋ፣ ኣይ ሕማቕ መዓልቲ ውዒለ፣ ኣነ እዚ ነገር እዚ ውዒለዮ፣ እትብል ኣደ ወይ ናትናይ ዝብል ኣቦ ኣብ ዝርከበሉ እዋን፣ ከምዚ ኣብዚ ስክሪን ብታሕቲ ንበኩም ዘለና ኣድራሻ እናደወልኩም ወይ ንዓና ብቐረባ ረኺብኩም ወይ ኣብ ማራ ኢንተርተይንመንት እንዳደወልኩም ወይ ተራኺብኩም ሓበሬታ ክትህቡና በዚ ኣጋጣሚ እዚ ዕዱማትና ኢኹም። ስድራ ቤት ኣቶ ኣብርሃምን ወይዘሮ ኣበባን ከዓ ስለ ዝገበርኩምልና ኩሉ ዓይነት ምትሕብባር ኣዚና ነመስግን። ስለ ዝገበርኩሞ ድማ ምሳኹም ካብ ኣምላኽ ርኸብዎ። ኣዝዩ ዓቢ ነገር ኢኹም ጌርኩም። እዚ ኣብ መሬት ከለኻ ዘቕስን ኣብ ሰማይ ድማ ኣዝዩ ዓቢ ዓስቢ ዘውህብ እዩ እሞ ንስኻትኩም ዝገበርኩሞ ኣምላኽ ረኣየልኩም። ክቡራት ተዓዘብትና ከዓ ብዝተዓዘብኩሞ ርኢኹም ሓበሬታ እንተለኩም ሓበሬታ ንህለት ወይዘሪት ኣርያም ካብዚ እዋን እዚ ሃገራዊ ኣገልግሎት ኣብ መበል 32 ዙርያ ኢኺ ዘለኺ። 32 ዙርያ ናብ መርዓን ደርዓን ኣቢላ ሕጂ እውን ምኻዳ ኣይክተርፍን እዩ። ሓደ ብሩኽ ዕድለኛ በላዒ ረኺባ እውን ከመይ ዝበሉ ስድራ እዩ ክኣቱ እሞ እንኳዕ መጎሰና፣ እንኳዕ ሓጎሰኩም። ኣርያም ከዓ ባህጊ ልብኺ የስምረልኪ። ኣሜን፣ ኣሜን። የቐንየልና። የቐንየልና። ኣደይ ትብልኦ ተለክን ኣብ መወዳእታ ኸ ንዓኽን ዕድል ክንበል። ኩሉ ተወዲኡ። እዛ ሰብ እዚኣ ውላደይ እንድያ። ኣነ እታ ዝኾነታ ክገብረላ እየ። ካልእ ምንታይ መኽእል እየ? ኣርያም እንታይ ትብልና ኣብ መወዳእታ መልእኽቲ? ኣብዚ ብዙሓት ኣብ ውሽጢ ሃገርን ኣብ ወፃእን ዝዕዘብዎ ኣለዉ። ነዚ ካብ ማራ ኢንተርተይንመንት ዝፍኖ ዘሎ ብጋዜጣ ቅድሚ ሕጂ እውን ኣንቢቦም ምኾኑ፣ ሕጂ ግን ብኣካል ብድምፂ ክውን ዝሰምዑ ስለ ዘለዉ ርኢኹም፣ ዝኾነ ኣደ ኣቦየ ወይ ቀረባ ቤተሰብ እየ ዝብል ዝኾነ ይኹን ነገር እንተረኸብና እውን ሓበሬታ ክነምፅእ እቲ ቀንዲ ዕማምና እዩ እሞ እንታይ ትብልዮ እስከ በዛ ኣጋጣሚ እዚ መልእኽቲ ንኩሉ ሰብ በዚኣ? ንኩሎም ተዓዘብትና ኩሎም ዘልዳእሞ ማለትስ ከምዚ ንኣምላኽ ከመስግኖ ዝደልሲ ኣብዚ ደረጃ ዘብፅሓኒ ንኣምላኽ የመስግኖ። ካብኡ ከዓ ነዞም ስድራ ቤተይ ከምዚ ኢሎም ዘዕበዩኒ። ካልኣይ ነገር ከዓ ነቲ ብፍላይ ከዓ ካብቲ ሩባ ዘለዓለኒ ሚካኤል ወልዱ ንዑ ከየመስገንኩ ክሓልፍ ኣይደልን እየ። ማለተይ ኣብ ሽዑ ደረጃ ተዘይልዕለኒስ ኣብ ደረጃ ዝመሃለኹ ኢለ ዶ ይሓስብ እየ። ካብኡ ከዓ ደናግል ደቂ ፍቕሪ ከየመስገንኩ ክሓልፍ ኣይደልን እየ። ክሳብ ኣበባ ዮሴፍ ትወስደኒ ወርሒ ማለተይሲ ክሳብ ጓል 5 ዓመት ዘዕበያኒ። ካልእ ከዓ ብሕጂ ከዓ ኣደይ ኣላ ወይ ኣደይ ወይ ኣቦ ወይ ቤተሰብ ወይ ኣሕዋት እንተለዉ ሓንጎፋይ ኢሎም ክቕበሉ ማለት እዩ። ኣደ ኣበባ፣ ኣቤት። እንኳዕ ሓጎሰኪ። ሓጎስ ይሃብካ። ብዕቢኺ የእኺልኪ። ደበስ ከዓ ኮይናትኪ። ብጣዕሚ። ሽም እኳ ወፂዋ ፀኒሑ እምበር ሽም ደይ ወፃ ተዝኸውን እንታይ ምበልክያ? ሽም ደይ ወፃ ነይራ ኣርያም ደይ ይከውን ነይሩ ተዝኸውን ሽማሲ ምስ ናይ ደበስ ናይ ወዲ ክተኣሲር ክስታይ በልክያ? ምስጋና በልኩ። ምስጋና። በቃ ካልኣይ ሽም ሂብና ክኻልና። ምስጋና ኻጥም። ኣዋ፣ ተመስገን ማለት እዩ። ይመስገን ዋ፣ ኣምላኽ ይመስገን። ደበስ ኮይናትኪ። የቐንየልና፣ ክብረት ሃበልና። ኣሜን በሉ። ንሳትኩም ከዓ ኣብዚ መፂኹም ድኻምኩም ከይፀብፀብኩም ኣብዚ መፂኹም ዘዘራረብኩና ክብረት ይሃበልና፣ የቐንየልና። ሕራይ፣ ክብረት ሃበና፣ ክብረት ሃበና። ሕራይ፣ ክብረት ሃበና፣ ኣዚና ንምስግነኩም። ክቡራት ተዓዘብቲ ማራ ኢንተርተይንመንት፣ እዚ ክትሰምዕዎ ዝፀናሕኩም ዕላልና ኣብ ዙርያ ኣርያም ኣብርሃም ኢና ክነዕልል ፀኒሕና። ኣርያም ኣብርሃም ኣብዚ እዋን እዚ ምሉኣት ቤተሰብ፣ ምሉኣት ስድራ ቤት ዘለዋ ማሚቓ ትነብር ዘላ እያ። ግን ከም ሰብ ኮንካ ምሕታት እውን ስለ ዘይተርፍ ናይ ስጋ ወለደይ እንተረኸብኩ ብምባል እዚ ዕድል ዝሃቡኒ ብዝበለትና መሰረት ኢና እዚ ዕድል ዝኸፊትና ዘለና። በብዘለኹሞ ትፈልጥዎ ሓበሬታ እንተለኩም ሓበሬታ ክትምግቡና በዚ ኣጋጣሚ እዚ ንዕድመኩም። ንስድራ ቤት ኣብርሃምን ወይዘሮ ኣበባን ድማ ስለ ዝገበርዎ ኩሉ ኣበርክቶ እዛ ውላድ እዚኣ ኣብዚ ንምብፃሕ እሞ ብህፃንነታ ጨርቃን ሓርኣን ሽንታን ሓፂቦም ጥራይ ዘይኮኑ ሙሉእ ሕክምናዊ ክንክን ገይሮም ኣብዚ ደረጃ እዚ ኣብፂሖማ እዮም እሞ ብስምናን ብስም ኩሎም ተኸታተልቲ ማራ ኢንተርተይንመንት ድማ ኣዚና ንምስግን። ክትረኽብዎም ምስ እትደልዩ ድማ ብታሕቲ ዝኸይድ ዘሎ ናይ ኣድራሻታት ብምሉኡ ንሰደልኩም ኣለና። ኣብ ታሕቲ ወይ ከዓ ንቤት ፅሕፈት ማራ ኢንተርተይንመንት ተኸታቲልኩም ረኺብኩም ክትረኽቡና ትኽእሉ ኢኹም። ስለ ምክትታልኩም ምስጋናና ኣዝዩ ልዑል እዩ። ማራ ኢንተርተይንመንት ንምክትታል ኩሉ ግዜ ሸር፣ ሳብስክራይብ ከምኡውን ላይክ እናገበርኩም ሰዓቡና። ዝተዓዘቦ ክዕዘቦ፣ ዘይተዓዘቦ ድማ ምእንቲ ክከታተሎ ደጊምና ሸር፣ ሳብስክራይብ ከምኡውን ላይክ ምግባር ኣይትረስዑ። ስለ ምክትታልኩም ኣዚና ንመስግን። ሰሰላሙ ንዓኹም። ሰላም።